ሕጂ ንሓደ ገዲም ተጋዳላይ ኢና ክንዕድም። ሽሙ፣ ምሉእ ሽሙ ገለ እኳ ተዘይበልናስ፣ ስብሃቱ ድንሽ ክንዕድሞ ብኽብሪ። መርሓባ። ካብቶም ቀዳሞት እኳ ተዘይበልናስ፣ ካብቶም ባሕረኛታት ኣብ ዘበነ ሃይለ ስላሴ ምንባርካ ሰሚዕና ኣለና። ብኸመይ ኣብ ከምዚ ዝኣመሰለ ሞያ ክንብሎ ንኽእል፣ ምኽንያቱ ሞያ ስለ ዝኾነ፣ ብኸመይ ኢኻ ኣቲኻዮ ባሕረኛ? ባሕረኛ ክትብል ከለኻ ምናልባት ብዙሕ ባሕረኛ ስለ ዘሎ፣ ኔቪ ክትብሎ ከለኻ ዝያዳ መሊሹ ዝዓምቕ መስለኒ እሞ፣ ብኸመይ ኢኻ ኣቲኻ ስብሃቱ? ግርም፣ መጀመርታ ነዚ መደብ ወዲብኩም ኣብዚ ቦታ እዚ ምዕዳምኩም መደብ መርሓባ የመስግን። ቀጺለ ከመይ ገርካ ንሓይሊ ባሕሪ ኢትዮጵያ ወይ ዘበን ሃይለ ስላሴ ኣብ 1972 መፋርቕ ኣትየ ኣነ። ብዝኾነ መገዲ ናይ ካደት ትምህርቲ መርመራ ተገይሩ ስለ ዝነበረ መርመራ ገርና ሓሊፈ። ምስ ሓለፍኩ ድማ ቀጺለ ኣብኡ ከለኹ ብዙሕ ተኣሽሙ ክገብር ኣይደለኹን ነይረ። ክቕጽሎ መደብ ኣይነበረንን። ምኽንያቱ ብድሕረይ ተወዲበ ስለ ዝነበርኩ ኣብ ህዝባዊ ሓይልታት ሎሚ ወጽእ ጽባሕ ወጽእ እየ ዝብል ነይረ። ኮይኑ ግን ተደናጒና ቁሩብ ጸኒሖም ኣብ ዘለኻዮ ጽናሕ ተባሂለ ድማ ኣብ ሓይሊ ባሕሪ ኢትዮጵያ። ካብኡ ካዴት ከለኹ 1973 ዳርጋ በዓል ህንዲ፣ ኢራን፣ ገለ ኩሉ በጺሕናስ መወዳእታ ንሱዳን። ንሱዳን ምስ ከድና ኣብ ሓንጎልና እቲ ናይ ምውዳብ ኣሎ። ሱዳን እዮም ዝርከቡ ድማ በሃሉ ነይሮም። ኣብኡ ከድና ኣጋጣሚ ሓደ ኤርትራዊ ዝምርዖ ነይሩ። እቲ ዝምርዖ ወዲ ምድሪ ዜን እዩ። ሓደ ምሳና ወዲ ምድሪ ዜን ሓወቦይ ቅድሚ ክንደይ ዓመት ጠፊኡ እሞ ክሓተሉ ብለና። ሕራይ። ሕጂ እቶም ኤርትራውያን መርዓ ስለ ዝኾነ ኢሞሙና ንኸይድ። እቲ ወዲ ሕትት ተበለ ሓወቦኡ እሱ ባዕሉ ምርዖ። ሕጂ ተኣማሚንና። ኣብኣ ሕጂ ስራሕና ኣይገደፍናን። ተጋደልቲ ዝደሉ ኣለዉ ኣብዚ ከባቢ ንብሎ። እወ። እሞ ደሊናዮም ኣለና እሞ ኣራኽበና። ከይዱ ሓቲትዎም ግዲ ኮይኑ ምርኻብ ኣይፍቀድን እዩ። እዋ፣ እንታይ ደኣ እሞ ሓሳብኩም ንዓይ ንገሩኒ፣ ኣነ ክሕልፈኩም እብለና። ግርም። እንድሕሪ ሓሳብና ተኣሽሙ ኮይኑ፣ እዛ መርከብ ናይ ኢትዮጵያ HMS እያ። ሂዝ ማዝ ሺፕ እያ ትበሃል ነይራ። ነዛ መርከብ እዚኣ ዘጥሕል ሃቡና እሞ ኣብዚ ናያ ምሳኹም ክንከይድ። ሕጂ እታ መልሲ ከምኣ ኣይኮነትን። ሽዑ መጀመርታ ተጋደልቲ ንፖርት ሱዳን ይኣትዉ ስለ ዝነበሩ፣ ዕድሎም ከይዕንቀፍ መታን ንሕና ኣብዚኣ ኣይንገብራን ኢና። እንተኾነ ግን ኣብ ባጽዕ ምስ ከድኩም ብኦም ገርና እታ ጉዳይ ክንፍጽማ ብሉና። ሕራይ። ካልእ ኸ እንታይ ንግበር ዳ? ጽሑፋት ኣለና። ጽቡቕ። ካልእ ኸ? ባንዴራ ኤርትራ ድማ ኣለሃና ንብል። እተን ጽሑፋትን ባንዴራ ኤርትራን ሃቡና ንብል። ሕጂ እተን ጽሑፋት ሓደ ዓርከይ ማለት ኣብቲ ኮሌጅ ኢብራሂም ስዒድ ዝበሃል ነይሩ። ኢብራሂም ስዒድ ነተን ጽሑፋት ኣብ ቆብዕ እትይወን። እታ ባንዴራ ድማ ኣነ ኣብቲ ቆብዕ እትየ እያ። ካብ ፖርት ሱዳን ካብ መርከብ ድማ ሒዝናያ ናብዚ ባጽዕ መጺና። ኣሜሪካን ጄቲ ዝበሃል ነይሩ፣ ኣብኡ ሒዝና። ናይ ግድን እዩ ድማ ኣንቢብካ ዘርግሕ ዝበሃል። ሕጂ ኩላህና እቶም ኣብኣ ዝነበርና ዋህዮ ምስ ኣንበብናዮ ክንዝርግሖ፣ ከምታ ደእተናያ ከምኣ ገርና፣ እሱ እተን ጽሑፋት፣ ኣነ እታ ባንዴራ ሒዝና እንዳወረድና ከለና፣ ኣብታ ጄቲ ክትወርድ ፈሪምካ ኢኻ ትወርድ። ኣነ ሕጂ ምስ ባንዴራ እታ ቆቢዕ ኮፍ ኣቢለ እንዳፈረምኩ ከለኹ፣ እቲ ተራ ወተሃደር ኣምጽእ ኣቢሉ እታ ቆቢዕ ድቕድቕ ኣብላ። ምስ ባንዴራ ኤርትራ። ኣይሰንበድኩን፣ ኣቐምጥ ኣብሎ። ተረኛ መኮነን ጸውዓለይ፣ ምኽንያቱ ኣይምልከተካን እዩ ናይ ኦፊሰር ቆቢዕ ኣብ ርእስኻ ከተእቱ ምስ በልክዎ ራዕዲ ኣትይዎ። ካብዚኣ ላዕልን ታሕትን ተባሂልና ቆቢዐይ ኣልዒለ ኣብ ርእሰይ ኣእትየያ። ወጺና። ዝረሃጽናዮ ረሃጽ ግን መግለጺ የብሉን። ሕጂ ሒዝናዮ ንዕዳጋ ንመጽእ። ዕዳጋ እተን ወረቓቕቲ ኩለን ዘርጊሕና፣ ኣነ ሓወቦይ ስለ ዝነበረ ኣብዚ ኣብ ገዝኡ ኣትየ ይሓብኣ፣ ንዕኡ ድማ ይውድቦ ነቲ ሓወቦይ። ምስ ወደብክዎ፣ ኩሉ እቲ ኩነታት ተረጋጊኡ፣ ጽሑፍ ይመጽእ፣ ብዝኾነ መገዲ ኣብኣ ኣቲና ንዝርግሐን። ከምዚ እናገበርና ንኸይድ ነርና። ሕራይ፣ እቲ መወዳእታ ብኸመይ ንሜዳ ወጺእኩም? ኣብኡ ዝጋጠመ እውን ነይሩ እዩ፣ ናይ ኔቪ፣ ናይ ኤር ፎርስ ማእሰርቲ ነይሩ። ሽዑ ነይርካ ዶ? ብጃምላ ክእሰሩ ከለዉ ከመይ እዩ ነይሩ? ማእሰርቲ ዳርጋ ድሕሬና እዩ። ንሕና ተወዲብና ስለ ዝነበርና፣ ኣብዚ እዋናት ኣነ ማለት ኣብ ናቫል ቤዝ ጥራይሲ ሓሙሽተ ዋህዮታት ነይርና። ሓደ ካብቶም ናይ ዋህዮ ድማ ሓላፊ ድማ ኣነ ነይረ። ናይቶም ተማሃሮ ማለት እዩ። ካልኦት ነይሮም። እቲ ኣወዳድባ በብደረጃኻ፣ ሞታለቃ ንሞታለቃ፣ ኮማንደር ንኮማንደር፣ ቺፍ ፒስ ኦፊሰር ንቺፍ ፒስ ኦፊሰር፣ ተማሃራይ ድማ ንተማሃራይ። ሓደ ካብኦም ስለ ዝኾንኩ ሕጂ እቶም ናይ ዋህዮ ንራኸብ። ብገባር ገርና ስለ ንራኸብ ነበርና፣ መጀመርታ ነዚኣ ንእለያ፣ ቀጥታ ባዕልና ንራኸብ። ሕራይ ተባሂልና፣ በሉ ሰብ ንምረጽ። ካብቶም ሓሙሽተ ክልተ ኣነን ሞታለቃ ብርሃነ ዝበሃል ክሕተት ዝግብኦ እዩ። ሕጂ እውን ብህይወቱ ተልዩ ለንቀነ ኣይፈለጥኩን። ክልቴና ተመዚዝና ካብዚ በስመራ ኣቢልና ድርፎ ተራኺብና ኢና ንመጽእ ነርና። ኣብዚ ግዜ እዚ ሓሳብ ነቕርበሎም። ወይ ተዋጊእና ክንወጽእ ሕርጊጎ ተቐበሉና። ስለምንታይ? ወዲ ኣቶ ብርሃ ተመስገን ናይ ኤምዳድ ሓላፊ ኣብ ናቫል ቤዝ ስለ ዝነበረ፣ እቲ ጽዋር ኣብ ኢድና እዩ ማለት እዩ። እታ ካልኣይቲ ድማ ታይም ቦምብ ሃቡና፣ ንኹለን መራክብ የእቲና ኣስመራ ድርፎ ክንከይድ። ካብዚኤን ኣየነይቲ ሕሻ ተባሂሉ፣ መጀመርታ የማነ ባግራይ፣ ተጋዳላይ የማነ ባግራይ ነይሩ፣ ደሓር ኣርሒቑ፣ ደሓር ተጋዳላይ ወልደኪኤል ኣብርሃ፣ ኣብዚ እዋን እዚ ሚኒስተር ወልደኪኤል ኣብርሃ፣ እሱ እዩ ቀጥታ ንረኽቦ ነርና። ሕጂ እዛ ሓሳብ እዚኣ ምስ ሃብናዮ፣ ቀጥታ ርክብ ባዕልና ገርና፣ እታ መደብ ድማ ካብ ተዋጊእኻ ምውጻእ፣ ፈንጂ ሰሪሕኻ ምቕራብ ይበልጽ ስለ ዝበለና፣ ሕራይ። ንመኣስ? ዋእ፣ ድሕሪ ክልተ ቅነ ጊንዳዕ ብለና። ክልተ ቅነ ገይርና፣ ኣይመጸን። ካልኣይ ከይድና፣ ኣይመጸን። ሳልሳይ ምስ ኮነ፣ ወርሒ 11 74 ኮይና። ተምሃሮ ኣውጻና። ክንወጽእ? እወ። በሉ ክሓትት። ከይድና ንወልደኪኤል ኣብርሃ ሓቲትና፣ ሕራይ። መራሕ መገዲ ክሰደልኩም እየ። መራሕ መገዲ ምስ መጸ ቴሌፎን ገሩ ረኽበካ። ኩሎም ቅድሚኣ መዓልቲ ውጺኻዮም ትጸንሕ፣ ደሓር ተታሒዝኩም ትመጹ። ግርም። እታ ታይም ቦምብ ተሪፋ። ማለትሲ ብርሃነ ፋሲል ክቕጽላ። ሕራይ ተባሂሉ ኣብ መወዳእታ መራሕ መገዲ ምስ መጸ ይድውለለይ፣ ይረኽቦ። ቀዳም ዓርቢ መጺኡ። ቀዳም መዓልቲ ኩላህና ንወጽእ። ተረኛ ዝነበረ ዋላ ነምሓራይ ቢራ ድዩ ኮካ ድዩ ኣስትዩ ኣፍትዩ ክወፅእ ከም ዘሎ ገርና። ሽዓ መዓልቲ 18 ሰብ ካብዛ ናቫል ቤዝ ንወፅእ። መርሓባ ስብሃቱ። በዓል መን እዮም ሕጂ እስኪ ጥቀሶም፣ ታሪኽ ስለ ዝኾነ። መርሓባ ስብሃቱ። በዓል መን እዮም ሕጂ እስኪ ጥቐሶም፣ ታሪኽ ስለ ዝኾነ። ወረቐት ክግንጽል ፍቓድ ድዩ? ይከኣል እዩ። ግርም። ሕጂ ኩሎም ክጠቕሶም እየ፣ እቶም ተሰውኡ ድማ መወዳእታ ክንጠቕሶም። እበልጽ ዶ ዋላ ንዖም ቅድም? ነቶም ተሰውኡ እባ ቅድም ተጸዋዕካዮም ሓይሽ። መርሓባ። ግርም፣ እቶም መጀመርታ ተሰውኡና ሃብተ ገርግሽ ዝበሃል፣ ግርማይ፣ ኣብርሃም ሊንጎ፣ ጊሎ ስዩም፣ ብርሃነ መሪን፣ ወልደ ገርግሽ፣ ወልዱ። እዚኦም ተሰዊኦምና ካብቶም 18 ካብዛ ናቫል ቤዝ ዝተበገስና ማለት እዩ። ሕጂ ኣትዮም ዘለዉ ድማ ዳዊት ኣርኣያ ኣብ ቤተ መዘክር ናይ ተኣሽሙ ኣሎ፣ ናይ ምክልኻል መስለኒ። መንግስተኣብ ግርማይ ሺፒል ላይን ኣሎ። ርእሶም ወዲ ቅጭነ ኣብ መካናይዝድ ኣሎ። ኢብራሂም ስዒድ፣ ኣነ ባዕለይ ማለት እየ፣ የማነ ኣፈወርቂ ኣብ ናይ ኣስመራ ተኣሽሙ ኣሎ፣ ናይ ስለያ። ተኽሉን በየነን ስጋዕ ኣስመራ ብሓንሳብ ከይድና። ካብኡ ግን ተጋድሎ ሓርነት ሒዞሞም ከይዶም። ተስፋማርያም ዝበሃል ነይርና ናህና። እሱ ባሕሪ ማራ ምስ ኣተወ ሃበግበግ ሒዝዎ። ብምንታይ ክፍወስ? ተመሊሱ ንድሕሪት ንጀርመኑ ከይዱ ድማ እሱ። እዚኣቶም እዮም ሕጂ እቶም 18 ሰብ። ቅድሜኹም ብዙሓት ነይሮም ሓይሊ ባሕሪ ኤርትራውያን ንሜዳ ኸዓ ወፂኦም። ሕጂ እዚ ሊንክ እዚ፣ እዚ ምትእስሳር እዚ ነይሩ ዶ? ገመድ ነይርዎ ዶ? ግርም፣ ምትእስሳር ኣለዎ። ንሕና ንኣሽቱ ኢና። ሽዑስ ወዲ 22 23 ዓመት እየ ነይረ። እቶም መቶ ኣለቃ ኮማንደራት ዝነበሩ ውድባት ግን ንሳቶም ኣዳዕዲዖም ፈልጥዎም፣ ንበዓል ኢብራሂም ዓፋ ፈልጥዎም እዮም። እቶም ካልኦት ቅድሚኦም ዝነበሩ ኩሉ ብምሉኡ ይገልጽዎ እዮም ነይሮም። ኣወጻጽኦም ግን ገሊኦም ናብ ተጋድሎ ሓርነት፣ ገሊኦም ድማ ህዝባዊ ግንባር እዮም መጺኦም። ከምዚ እዩ ነይሩ። ናይ በዓል ስዉእ ኢብራሂም ዓፋ እንታይ ጸኒሑኩም? እቲ ናቶም ተራ ኣብቲ ስራሕቲ፣ በዓል ኮሎኔል ዓበ እውን ነይሮም እዮም ቅድሚኹም፣ ኣቐዲሞም ወፂኦም። እዚ ከምዚ ዝኣመሰለ ምትእስሳር ኣብ ተጋድሎ ሓርነት ዝኸዱ እንተ ደኣ ኮይኖም ከኣ ምስኡ ተኣሳሲርካ ብዛዕባ ናቶም ተራ ንኤርትራውያንሲ ገለ ኣብነታት ገዲፎም ድዮም? ዓቢ ጽልዋ እዩ። ብጣዕሚ፣ ብፍላይ ወተሃደር ኮንካ እሞ ንሜዳ ክትወጽእ፣ ብፍላይ ድማ ብዋህዮ ተወዲብካ ተጠርኒፍካ ክትወጽእ ብጣዕሚ ብጣዕሚ ከቢድ እዩ ነይሩ። ኮይኑ ግን ግዜኡ ኣኺሉ፣ ደርጊ ድማ ኣብቲ መጀመርትኡ ስለ ዝኾነ ነዚ ኣቕልቦ ይገበረሉን ነይሩ ብዙሕ። ከምኡ ስለ ዝኾነ ሕጂ እሳቶም ብዝተፈላለየ መገዲ ገይሮምሲ ኣብ ናቫል ቤዝ ይኣትዉ ነይሮም። ብክልቴና ውድብ ነይሮም እዮም። ከም ዝብለካ ዘለኹ ኩሉ ንሜዳ ስለ ዝኾነ ግን በብኣፍልጦኻ ገርካ ኢኻ ትወጽእ ነርካ። ከምኡ ስለ ዝኾነ ሕጂ ንሕና ጽቡቕ ገርና ነቶም ቅድሜና ዝወጹ ናዮም ኣበየናይ ደረጃ ከም ዝበጽሑ ከማን ሓበሬታ ንረክብ ነርና ኢና። ሕራይ ስብሃቱ፣ 74 ምስ ወጻእካ፣ 77 ከኣ ባጽዕ ተመሊስካ ኣብ ኲናት ናይ ባጽዕ ተሳቲፍካ ነይርካ። እስኪ ብዛዕባኡ እንታይ ተዘክሮ ኣለካ? ከመይ ነይሩ? ግርም፣ እዚ ናይ 77 ወርሒ 10 77 እያ፣ ናይ ማያት ኣልካሚን ነይራ። ኣብኣ ተሳቲፈ፣ ኣባል ከቢድ ብረት ኮይነ፣ ምስ ማሕታ 7 እየ ድማ ነይረ። ኣብዚኣ እዋ ዓላጋመት ዝበሃል ኣሎ፣ ወይ ሰኸር ኢና ንብሎ። ኣብኡ ውዒልና፣ ኣጋግዘ ክኸውን ከሎ ትኽ ኢልና ወጺና፣ ኣብ ማይ ኣጣል በቦታና ሒዝና። ብፍላይ ንሕና እቲ ናይ ከቢድ ብረት ክብደት ስለ ዘለዎ፣ ኣነ ሕጂ ኣውቲስታ ነይረ ሽዑ። እቲ ማሕታ ድማ 15 ኩንታል እዩ። ክብደት ናይታ ቶዮታ ወሰኸሉ። ጥይት እውን ገሊኡን ድማ ወሰኸሉ። ከቢድ እዩ። ነዚ ሕጂ በቃ ንሕና ብቐትሪ ርኢና፣ እንደገና ተመሊስና ማኪናን ማሕታን ሒዝና ኢና ኣቲናዮ። ኣብኡ ተዓቢጥና ውዒልና። ሙሉእ ረፍዲ ረፊድና። እንተኾነ ሰዓት 10 ክትከውን ከላ ሕጂ ሃንደሳን ስለያን መጺኦም ክፍትሹ ናይ ጸላኢ። እታ ጽርግያ ፈቲሾም ኣብ መስከዱ እንዳ ስለያ ላዕሊ ደይቦም። ሃንደሳ ድማ ጽርግያ ጽርግያ ቀጺሎም። እቶም እንዳ ስለያ ኣብ ማይ ኣጣል ክትከይድ ከለኻ መወዳእታ ታባ ገዛ ኣላ ላዕሊ። ኣብኣ እዮም ዝድይቡ። ኩነታት ምስ ኣረጋገጹ ሕጂ ነታ ኮሎኛ ተበገስ ብልዋ። እዚ ኩሉ ዓቕሊ ገርና ኣብኡ ኢና ተዓቢጥና ዘለና ሕጂ። እወ፣ ሕጂ እቶም እንዳ ስለያ ኣብታ ገዛ ምስ በጽሑ ብጎኖም ተሓቢኦም ኣለዉ ተጋደልቲ ድማ። ሕጂ እቶም ስለያ ነቲ ኮሎኛ መሬት ደሓን እዩ ዘሎ ሕለፉ ምስ በልዎም ተጸሚምና ኩላና። ንኹሉ ሓባሪ ድማ እቲ ማሕታ እዩ። ማሕታ ጀምር ተተባሂሉ ተኹሲ ጀምር ማለት እያ። ኩላ ብምልእታ ማይ ኣጣል እቶም ሓይልታት ጥላይ። ኣብዚ ግዜ እዚ እታ ኮሎኛ ንማይ ኣጣል ቁሩብ ውድእ ከተብላ ከላ ኣብተን ጎቦታት ከይበጽሐት ጀምር ተባሂሉ። እቶም ኣብ ላዕሊ ነበሩ ነቶም ናይ ስለያ ቡምባ ገሮም ኣብኣ ከሎ ኣጥፊኦሞም። ንሕና ማሕታ ሓይልታት ካብ ጎዳጉደን ወፂአን ኩለን ብምሉኡ መሬት ሓዊ ተዘሪኣ። ግዜ ወሰድና። ግዜ ስለ ዘይወሰድና ኣብታ እዋን እቲኣ ብዝሓፀረ ግዜ እተን ዝማረኻ ተማሪኸን፣ እተን ዝምለሳ ድማ ተመሊሰን። እምቧ፣ እቶም ዝሓየሉ፣ ኣብታ እዋናት ዝሓየሉና ኮማንድስ እዮም ነይሮም። ኮማንድስ ተወዲኦም ባዕሎም። ምኽንያቱ እቲ ኩሉ ቢንቶታት ዝነበረ ኣብቲ እዋናት ፈንጂ መሊኡ እዩ ናይ ሰብ። ዘሊሎም ኣትው ተተኪሶም ወፁ። ካብኣ ዝሃደመ ድማ ብጥይት ይቁለብ። ኩላ ተወዲኣ ብኣ። ካብዚ ንድሕሪት ተመሊሶም ኩላቶም ማለት እዩ። እዚኣ ወርሒ 10 77 እያ። ድሕሪ ወርሕን ገለን እንደገና እታ መጥቃዕቲ ትቕጽል። ምስ ቀጸለት፣ ዋ፣ ካብኣ ምርብራብ ግን ብርጌድ ብብርጌድ፣ ገሊኦም ናቶ ብርጌድ ዝመፁ፣ ገሊኦም ካላሽን ጥራይ፣ ገሊኦም ሲማኖፍ ጥራይ፣ ገሊኦም ብረን ጥራይ ሒዞም እዮም ዝመፁ። ሓድሽ ካብ ሶቪየት ዝረኸቦ ስለ ዝኾነ። እዛ ማሕታ ዝነበርካያስ ሓንቲ ካብተን ኣብ ሳሊና ዝነበራ ዝኾን ትኸውን፣ ኣብቲ ዝጸንከረ እዋን ናይ ሳሊና? እወ። እስኪ ብዛዕባ እዚ ኣዘንትወልና። እቲ ኩነታት ኩሉ ተኣሽሙ ገርና ምስ ኣተና፣ ንሕና ኣብታ ጸግዒ እንዳ ሚካኤል ማሕታ ሸውዓተ ነይሩ። ማሕታ ሸሞንተ ኣሎ፣ ማሕታ ትሽዓተ ብሸነኽ ገርግሱም ነይሩ። ኣብዛ እዋና እዚኣ በታ እንዳ ሚካኤል ተኺልካ ንግራር ክትሓልፍ ከለኻ በታ ጽርግያ ውጭ ሓሊፉ በኣ። ኣብዛ ኩነታት እዚኣ ከይዱ፣ ከይዱ፣ ከይዱ ኣብ መወዳእታ ግን ቅድሚኡ ፓላሶ ስለ ዘሎ ናይ ሳሊና ኣብኡ ኮይነን በሬን ገረን ክሕልፍኦም ኣይከኣላን። እታ ካልኣይቲ ብፍላይ ማይ እቲ ግራት መሊኦሞ ስለ ዝነበሩ ብጣዕሚ ኣጸጋሚ እዩ ነይሩ። መወዳእታ ውጩ ትርር ምስ በለት፣ "ማሕታ ሸውዓተ ንኹላህና ልሚምካ በለና" ኢልዋ። ማሕታ ግን ክሻፋ ኣለዎ፣ መነጽር ማለት እየ። ብጾትና ኣልዕል ኣቢሉ ካብ መጠን ንላዕሊ ተኹሲ ምስ ተኮሰ፣ ኩለን ተን ሻምብቆ ክርትም እብላ። መልሓስ ናይ ሻምብቆ እዩ። ማሕታ ሸውዓተ፣ ማሕታ ሸውዓተ ተበለ ውጩ፣ ማሕታ ሸውዓተ ትመስክር ኮይና። ከምዚ ምስ ኮነ፣ ኣብታ እዋን ኣቲኣ ናይታ ማሕታ ሓላፊና ዝነበረ ብሪጋደር ጀነራል ጎይትኦም መንግስቱ ቻይነስ እዩ ነይሩ ምሳና። እንታይ ንግበር ንበሃል? እዛ እዋና እዚኣ ኪድ ደጎሉ በጺሕካ ምጻእ ኢሉኒ። ቀትሪ እያ። ብ25 ደቂቕ ደጎሉ በጺሐ ተመሊሰ፣ መልሓስ ሒዘ መጽየ። ገጢምና ፈቲናዮ። ኣቋርጽ መሲኡ እቲ ግዜ። ጥራይ ኩላህና ወይ ውጉኣትና ወይ ስዉኣትና ኩላህና ነውፅእ እዩ መፂኡ። ተንሳፊፎም ዝፀንሑኻ ገሊኦም፣ ገሊኦም ብህይወቶም ዝፀንሑ ድማ ተሰኪምካ ካብቲ ማይ ስለ ዝመሰየ ከምኡ ገርና ንሕክምና ክንጆ ደጎሊ እዩ ነይሩ እቲ ሕክምና ናይ ናህና። ኣብኡ ምሸት ተተመላሊስና ኣብፂሕናዮ። ነመስግነካ። መርሓባ ስብሃቱ።